ኢየሱስ፣ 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 ኢየሱስ። ሃሌሉያ፣ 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 ሃሌሉያ። ኢየሱስ ክርስቶስ ጎይታ እዩ። ሃሌሉያ፣ ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ነመስግነካ ኣሎና፣ ንባርኸካ ኣሎና ጎይታ፣ ሃሌሉያ። ስለ ዝረዳእካና ተመስገን ጎይታ፣ ሃሌሉያ። ስለ ዝደገፍካና ተመስገን ጎይታ፣ ሃሌሉያ። ረድኤት ኩሉ ካባኻ እግዚኣብሔር፣ ሃሌሉያ። ሓገዝ ኩሉ ካባኻ ኢየሱስ፣ ሃሌሉያ። ብዘይ ብኣኻስ ኢየሱስ፣ ሃሌሉያ፣ ክንኣቱ ክንወፅእ ኣይንኽእልን ኢና እግዚኣብሔር ኣምላኽና፣ ሃሌሉያ። ብኣኻ ግን ንኣቱ ንወፅእ ኣለና እሞ ጎይታ ነመስግነካ ኣሎና፣ ሃሌሉያ። ክብሪ ንህበካ ኣለና ኢየሱስ፣ ሃሌሉያ። ከማኻ ዝበለ ኣምላኽ ኣይረኸብናን ጎይታ፣ ሃሌሉያ። ከማኻ ዝበለ ኣምላኽ ኣይረኣናን እሞ ክብሪ ንህበካ ኢየሱስ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ኢየሱስ ክርስቶስ ጎይታ እዩ፣ ሃሌሉያ። ነዚ ክቡር ኣምላኽና፣ ሃሌሉያ፣ ንእግዚኣብሔር ከነመስግኖ ኢና፣ ሃሌሉያ። ንእግዚኣብሔር፣ ሃሌሉያ፣ ኣብ መቕደሱ ልዕል ከነብሎ ኢና፣ ሃሌሉያ። ይግብኦ እዩ እግዚኣብሔር፣ ሃሌሉያ፣ ሃሌሉያ። እስኪ ሓለውኡ እንዳሓሰብና፣ ሃሌሉያ፣ ፍቕሩ እናሓሰብና፣ ሃሌሉያ፣ ሃሌሉያ፣ ዘሳገረና እናሓሰብና ንየሱስ፣ ሃሌሉያ፣ ኣብ ቅድሚኡ ብጸሎት ክንቀርብ ኢና፣ ሃሌሉያ። ከነምልኾ ኢና ንእግዚኣብሔር፣ ሃሌሉያ። ክብሪ ክንህቦ ኢና ንእግዚኣብሔር፣ ሃሌሉያ፣ ሃሌሉያ። ጎይታ ነመስግነካ ኣሎና፣ ንባርኸካ ኣሎና፣ ሃሌሉያ። ስለ ዝረዳእካና ተመስገን። ረድኤት ኩሉ ካባኻ እዩ ሕጂ እውን እግዚኣብሔር ኣቦ። ንእመነካ ኣለና እግዚኣብሔር ኣቦ፣ ሃሌሉያ። ጸጋ ካባኻ እዩ እግዚኣብሔር፣ ሃሌሉያ። ንስኻ ንሰብ እንተዘይትረድኦስ እግዚኣብሔር ኣቦ፣ ሰብ ካብ ባዕሉ ኣይብርትዕን እዩ እግዚኣብሔር ኣቦ፣ ሃሌሉያ። ንእመነካ ኣለና እግዚኣብሔር፣ ሃሌሉያ። ንእመን ኣለና ኣብ ቅድሜኻ እግዚኣብሔር ኣቦ፣ ሃሌሉያ። ስለ ዝረዳእኻና ተመስገን፣ ስለ ዝደገፍካና ተመስገን። ሓገዝካ ስለ ዝበዝሓልና፣ ረድኤትካ ስለ ዝበዝሓልና፣ ምሕረትካ ስለ ዝበዝሓልና፣ ፍቕርኻ ስለ ዝበዝሓልና ጎይታ ልዕል ነብለካ ኣሎና፣ ሃሌሉያ። ሃሌሉያ። ካብ ቃል ኣምላኽ ከንብብ እሞ ብኡ ጌርና ድማ ይብል። ሃሌሉያ። ጎይታስ ኩላቶም ናብ ንስሓ ክበጽሑ እምበር ሓደ እኳ ክጠፍእ ዘይፈቱ ስለ ዝኾነ። ጎይታ እንታይ ዝደሊ? ኩሉ ናብ ንስሓ ክመጽእ፣ ሓደ ኸኣ ክጠፍእ ኣይደልን እዩ። ሃሌሉያ። ስለዚ እዩ ነተን 99 ገዲፉ ነታ ሓንቲ ክደሊ ዝኸደ። ሃሌሉያ። ምእንታኻትኩም ይዕገስ ኣሎ እምበር ኢሉ። ምእንቲ መን? ክንሪኦ ኢና። ሃሌሉያ። ከምቲ ንገሊኣቶም ዝድንጉ ዝመስሎም ንተስፍኡ ኣየደንጉዮን እዩ። ሃሌሉያ። የሱስ ኣይድንጉን እዩ። ንገሊኣቶም እንታይ ዝመስሎም? ዝድንጉ ዝመስሎም። ሃሌሉያ። ነቶም ዘየስተውዕልዎ፣ ሃሌሉያ፣ ነቶም ዓይኖም ዘይበርሃሎም፣ ሃሌሉያ፣ ንዕኦም የሱስ ዝድንጉ ዝመስሎም። ሃሌሉያ። ኣብ ጥቕሲ 10 ድማ ከምዚ ይብለና፣ መዓልቲ ጎይታ ግና ከም ሰራቒ ኮይና ክትመጽእ እያ። መዓልቲ ጎይታ ከመይ ኮይና እያ ትመጽእ? ከም ሰራቒ። ሃንደበት እዩ ዝመጽእ ጎይታ። ሃሌሉያ። እታ መዓልቲ ዝፈልጣ ንሱ ጥራሕ እዩ። እታ ሰዓት ዝፈልጣ ንሱ ጥራሕ እዩ። ንምንታይ ይድንጉ ንዝብል፣ ሃሌሉያ፣ ሕቶ ግን፣ ሃሌሉያ፣ ኩሉ ናብ ንስሓ ክመጽእ፣ ሃሌሉያ፣ ኩሉ ድማ ከይጠፍእ፣ ሃሌሉያ፣ ሓደ እኳ ከይጠፍእ፣ ሃሌሉያ፣ ሓደ እኳ ከይጠፍእ እዩ ዝፈቱ ጎይታ። ሃሌሉያ፣ ሃሌሉያ። ብኣኣ እታ ንሱ ዝመጽኣላ መዓልቲ ሰማያት ጥዋዕዋዕ እናበለ ክሓልፍ እዩ። ኩሉ እዚ ሰማይ ንሪኦ ዘለና እንታይ ክኸውን እዩ? ክሓልፍ እዩ። ፍጥረት ሰማይ ብረስኒ ክመክኽ። ፍጥረት ሰማይ ኩሎም ድማ ብረስኒ እንታይ ክኾኑ እዮም? ክመክዩ እዮም። ምድርን ኣብኣ ዘሎ ግብርታት ክነድድ እዩ። ምድሪ ብምልኣታ እውን እንታይ ክትገብር እያ? ክትሓልፍ እያ። ኩሉ ክነድድ ይብለና ኣሎ። ሃሌሉያ። ነዚኣ ዘለናያ ምድሪ ማለት እዩ። ሃሌሉያ። ደጊም እዚ ኩሉ ዝፈላለ ካብ ኮነ፣ ስሊኡ ሰማያት ብሓዊ መኺኹ ዝፈላለየሉ፣ ፍጥረት ሰማያት ብረስኒ ዝመከሉ፣ ነቲ ምጽኣት መዓልቲ ኣምላኽ እናተጸበኹሞን እናኣቀላጠፍኩሞን፣ ብቕዱስ ንብረትን ብፍርሃት እግዚኣብሔርን ከመይ ዝበሉ ክትኮኑ እዩ ዝግብኣኩም። ሃሌሉያ። ሃሌሉያ። እዚ ድማ ንዓና እዩ ማለት እዩ። ሃሌሉያ። እንታይ እዩ ዝብለና ዘሎ? ነቲ ምጽኣት መዓልቲ ኣምላኽ እናተጸበኹሞ። ስለዚ ክንጽበ ከም ዘለና፣ ንሕና እውን ክንዕገስ ከም ዘለና ነግረና ኣሎ። እናኣቀላጠፍኩሞ ብቕዱስ ንብረትን ይብለና ኣሎ። ብቕዱስ ንብረትኩም ይብለና ኣሎ። ሃሌሉያ። ብፍርሃት እግዚኣብሔርን፣ ሃሌሉያ፣ ንእግዚኣብሔር እናፈርሃና ከመይ ዝበሉ ክትኮኑ እዩ ዝግብኣኩም። ሃሌሉያ። ስለዚ ንእግዚኣብሔር እንፈርህ ኮይና ክንጸንሖ ይደሊ እግዚኣብሔር። ንሕና ግና ከምቲ ተስፋኡ ጽድቂ ዝነበረሉ ሓድሽ ሰማያት ሓድሽ ምድርን ንጽበ ኣሎና። ሃሌሉያ። እግዚኣብሔር ኣምላኽና ክኸይድ ከሎ የሱስ፣ ሃሌሉያ፣ ሓድሽ ሰማያትን ሓድሽ ምድርን ገዛ ከዳልወልና እኸይድ ከም ዘሎ ነጊርና ኣሎ። ሃሌሉያ። ንሕና ግና፣ ሃሌሉያ፣ ሃገርና በያ ኣብ ሰማያት እያ። ሓድሽ ምድርን ሓድሽ ሰማያትን እንታይ ይገብረልና ኣሎ? ንጽበ ኣለና። ስለዚ ኸኣ ኣቱም ፍቑራተይ፣ ነዚ እናተጸበኹም ብዘይ ነውርን ብዘይ መንቅብን ብሰላም ኣብ ቅድሚኡ ክትርከቡ እንታይ ግበሩ? ተጋደሉ። ተጋደሉ ኢልና። እግዚኣብሔር ይመስገን። ሃሌሉያ። ክንጽሊ ኢና እምበኣር። ሃሌሉያ። ሃሌሉያ። ምጽኣቱ ከነቀላጥፍ። ሃሌሉያ። ብምንታይ ኢና ነቀላጥፎ? ብጽድቂ። ሃሌሉያ። ክርስቶስ ኣብ ህይወትና ብምግላጽ። ሃሌሉያ። ከም ብርሃን ኮይኑ ክግለጽ ከም ዘለዎ። ሃሌሉያ። ብዙኣት ንሓና ሪኦም። ሃሌሉያ። ክርስቶስ ኣብ ህይወትና ክርእይዎ። ሃሌሉያ። ንሰብ ገላትያ እንታይ ኢልዎም? ሃሌሉያ። ከመይ ደኣ ኣብ ቅድሜኹም ዶ ተሳኢሉ ይነበረን ክርስቶስ ኢልዎም ንድሕሪት ምስ ተመልሱ። ሃሌሉያ። እግዚኣብሔር ኣምላኽና፣ ሃሌሉያ፣ ንድሕሪት ክትምለስ ነፍሲ ኣይደልን እዩ። ሃሌሉያ። እንታይ ደኣ ክትውስኽ እዩ ዝደልያ። ሃሌሉያ። ሃሌሉያ። በዓል ኣብ ቅድሚኡ ክንቀርብ ኢና። ሃሌሉያ። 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 እግዚኣብሔር ድማ ክረድኣና እዩ። ሃሌሉያ። ሬካላባ ሃስካላባ ረቦሽ ዴባስ ካላባያ ሬባና ማናስ ካላባ ረቦሽ ኪዲባስ ሰላባ ሃያ። ጌታ ሆይ፣ ጎይታ፣ ነመስግነካ ኣሎና፣ ንባርኸካ ኣሎና እግዚኣብሔር ኣምላኽና። ሃሌሉያ። ከም ቃልካ ክንኮነልካ እግዚኣብሔር ኣቦ፣ ከምቲ ዝኣዘዝካና ኮይንና ክንጽበየካ ጎይታ። ሃሌሉያ። ንምጽኣትካ ክንጸባበ እግዚኣብሔር ኣቦ። ሃሌሉያ። ብጽድቅን ብቅድስናን ክንነብረልካ እግዚኣብሔር ኣቦ። ሃሌሉያ። ሬካላባ ኣሽኪሬባ ሳላባ ሃረም እናተለወጥና ክንጸንሓካ እግዚኣብሔር ኣቦ። ሃሌሉያ። ረቦሽ ኪሬባስ ካላባ ራቦስ፣ እቲ ኣረጊት ሰውነትና እግዚኣብሔር ኣቦ ሓድሽ ሰብ ኮይኑ ክጸንሓካ እግዚኣብሔር ኣቦ ንጽሊ ኣሎና እግዚኣብሔር ኣቦ። ሃሌሉያ። ብመንፈስካ ቀድሰና፣ ብቓልካ ሕጸበና እግዚኣብሔር ኣቦ። ሃሌሉያ። ኣንጽሃና ሕጂ እውን እግዚኣብሔር ኣቦ። ሃሌሉያ። ሓይሊ ይኹነና እግዚኣብሔር ኣቦ። ሃሌሉያ። ደግፈና እግዚኣብሔር ኣቦ። ሃሌሉያ። እቲ ዝምካሕሲ ብኣይ ይመካሕ ኢልካ ኢኻ እግዚኣብሔር ኣቦ። ሃሌሉያ። ሬበስ ከላሃ ራቦሽ ኪሪባስ ሃላባሃያ ኣኪኖማ ራቦስ ከላባ ራቦሻ። ኣብዚ ከቢድ ዘመን እግዚኣብሔር ኣቦ፣ ሃሌሉያ፣ ከምቲ ንስኻ ትደልየና ኮይንና ክንጸንሓካ እግዚኣብሔር ኣቦ፣ ብፍርሃት እግዚኣብሔር ኣቦ፣ ንዓኻ ብምፍራሕ እግዚኣብሔር ኣቦ፣ ንዓኻ ይሕጉስ ድዩ ኣይሕጉስን እናበልና እግዚኣብሔር ኣቦ፣ ሃሌሉያ፣ እናጻረና እግዚኣብሔር ኣቦ፣ እናመርመርና እግዚኣብሔር ኣቦ፣ ሃሌሉያ፣ እናተቐደስና ክንጸንሓካ ጎይታ ክትረድኣና ንጽሊ ኣሎና እግዚኣብሔር ኣቦ። ሃሌሉያ። ርድኣና ኢኻ ጎይታ። ሃሌሉያ። ርድኣና የሱስ። ሕጂ እውን ረድኤትካ ንጽበ ኣለና እግዚኣብሔር ኣቦ። ንሕና ካብ ባዕልና ዝኾነ ሰናይ የብልናን እግዚኣብሔር። እቲ ኩሉ ሰናይ እውን እግዚኣብሔር ኣቦ ካባኻ ዝወረስናዮ ኢና የሱስ። ካባኻ ዝተማቐልናዮ እዩ እግዚኣብሔር ኣቦ። ሃሌሉያ። ጎይታ ርድኣና። ሃሌሉያ። ጎይታ ደግፈና እግዚኣብሔር ኣቦ። ሃሌሉያ። ከምተን ዝተዳለዋ ደናግል ኮይንና ክንጸንሓካ እግዚኣብሔር ኣቦ። ዘይትና መሊእና ክንጸንሓካ እግዚኣብሔር ኣቦ። ተነቓቒሕና ክንጸንሓካ እግዚኣብሔር ኣቦ። ደቂስና ከይንጸንሓካ እግዚኣብሔር ኣቦ። ፈዛዛት ኮይንና ከይንጸንሓካ ጎይታ። ሃሌሉያ። ደግፈና እግዚኣብሔር ኣቦ፣ ሃሌሉያ። ምስዓብና ንዓኻ ኮንቱ ኮይኑ ከይጸንሕ እግዚኣብሔር ኣቦ፣ ሃሌሉያ። ከምቲ ንሽልማት ዝወዳደር፣ ሃሌሉያ፣ ከምኡ ኮይንና ክንጸንሓካ እግዚኣብሔር ኣቦ፣ ተዳሊና እግዚኣብሔር ኣቦ፣ ብኹሉ ከይጎደልና ክንጸንሓካ ጎይታ፣ ሃሌሉያ። ኣብ ቅድሜኻ ክንቀርብ ከለናስ ነመኽንዮ የብልናን እግዚኣብሔር ኣቦ። ኣይፈልጠኩምን እየ ከይትብለና እግዚኣብሔር፣ ሃሌሉያ። መንፈስካ ክድግፈና ንጽሊ ኣለና እግዚኣብሔር ኣቦ። ክንልወጠልካ ሓድሽ ሰባት ኮይንና ክንጸንሓልካ እግዚኣብሔር ኣቦ። ብክርስቶስ ሓደሽቲ ፍጥረት ኮይንና ክንጸንሓካ እግዚኣብሔር ኣቦ። ከምቲ ዝቐደስካና ጎይታ፣ ደምካ ንኸንቱ ኣይፈሰሰን እግዚኣብሔር ኣቦ። ከምቲ ዋጋ ዝኸፈልካልና እግዚኣብሔር ኣቦ፣ ማዕሪኡ ድማ እግዚኣብሔር ኣቦ ተለዊጥና ክንጸንሓካ ጎይታ ክትረድኣና ንጽሊ ኣለና። ዝምካሕሲ ብእግዚኣብሔር ይመካሕ ኢልካ ኢኻ እግዚኣብሔር ኣቦ። ሎሚ እግዚኣብሔር ኣቦ፣ ሃሌሉያ፣ ብህይወቱ ዝምካሕ ከይህልወና እግዚኣብሔር ኣቦ፣ ብባዕሉ ዝምካሕ ከይህልወና እግዚኣብሔር ኣቦ፣ ኣብ መፈንጠራ ከይንኣቱ እግዚኣብሔር ኣቦ፣ ሃሌሉያ። ንምካሕሲ ብኣኻ ክንከውን እግዚኣብሔር ኣቦ፣ በቲ ትድግፈና፣ በቲ ትገብረልና ኣብ ህይወትካ እግዚኣብሔር ኣቦ፣ በቲ ብምሕረት ትጥምተና እግዚኣብሔር ኣቦ፣ ብኡ ክንመላለስ እግዚኣብሔር ኣቦ፣ ምስትውዓልና ከተብዝሖ ንጽሊ ኣለና ጎይታ፣ ሃሌሉያ። ምምልላስና ኾንቱ ኸይከውን እግዚኣብሔር ኣቦ፣ መወዳእታና ክጽብቕ እግዚኣብሔር ኣቦ ንጽሊ ኣለና ጎይታ። ከምቲ ንገሊኣቶም ዝመስሎም፣ ንስኻ እትድንጉ ዝመስሎም፣ ከምኡ ኸይመስለና ጎይታ፣ ሃሌሉያ። ማራናታ እንዳበልና እግዚኣብሔር ኣቦ፣ ምጽኣትካ እናተጠቋመትና እግዚኣብሔር ኣቦ፣ እናጠመትና ንምጽኣትካ ክንጸባበየካ እግዚኣብሔር ኣቦ ርድኣና። እዛ ዓለም ከይትጠልፈና እግዚኣብሔር ኣቦ፣ ሃሌሉያ። ብዝተፈላለየ ምኽንያት እግዚኣብሔር ኣቦ ንድሕሪት ከይንምለስ ጎይታ፣ ከይንደክም እግዚኣብሔር ኣቦ፣ ከይሕለለና እግዚኣብሔር ኣቦ፣ ሎሚ ግን እቲ ህያው መንፈስካ ክረድኣና፣ እቲ ዘጸናንዕ መንፈስካ ክረድኣና ንደሊ ኣለና እግዚኣብሔር ኣቦ። እቲ ዝምህር መንፈስካ ክምህረና እግዚኣብሔር ኣቦ። ጎይታ፣ ምጅሃር ክንገድፎ እግዚኣብሔር ኣቦ፣ ካብ ሃተውተው ክንወጽእ እግዚኣብሔር ኣቦ፣ ናብቲ ቅኑዕ ህይወት ክንምለስ እግዚኣብሔር ኣቦ ርድኣና እግዚኣብሔር። ኣይጠቕመናን እግዚኣብሔር ኣቦ ምትሕውዋስ፣ ንዓኻ ክንፍለየልካ እግዚኣብሔር ርድኣና ጎይታ፣ ደግፈና ጎይታ። ግብዝና ኣይጠቕመናን እዩ ጎይታ። ንስኻስ ቅኑዕ ህይወት ኢኻ ትፈቱ ጎይታ፣ ንጹህ ልቢ ኢኻ ትፈቱ እግዚኣብሔር ኣምላኽና። ደግፈና ጎይታ፣ ርድኣና ጎይታ፣ ካብ ድኻምና ተንስኣና ሕጂ እውን እግዚኣብሔር። ክሳዕ ምጽኣት ምሳኹም እየ ኢልካና ኢኻ ጎይታ፣ ሃሌሉያ። ንወንጌልካ ዝነቕሓና ሰባት ክንከውን እግዚኣብሔር ኣቦ ደግፈና። ንመንግስትኻ ዝነቕሓና ሰባት ክንከውን ደግፈና። ደቂስና ከይንህሉ ቀስቅሰና ጎይታ። ትኽእል ኢኻ እግዚኣብሔር። ንሰብ ንስኻ ተዘይረዲእኻዮ እግዚኣብሔር ኣቦ፣ ሰብ ዓሻ እዩ እግዚኣብሔር ኣቦ። መንፈስካ ግና ህያው ይገብረና እዩ ጎይታ፣ የነቓቕሓና እዩ እግዚኣብሔር ኣቦ። ጎይታ ደግፈና፣ ርድኣና የሱስ። ሕጂ እውን እቲ ቅዱስ ደምካ ብኡ ጌርካ ኣንጽሃና እግዚኣብሔር። ደምካ ንኾንቱ ኣይፈሰሰን ጎይታ። ንዓና ኢኻ ሓሊፍካ የሱስ። ንሓጢኣተኛታት ከተንጽህ ኢኻ እግዚኣብሔር ኣቦ። ንስኻ ኣብ መስቀል ደምካ ዘፍሰስካ፣ ብደምካ ክንነጽህ እዩ ንስኻ ኣብ መስቀል ዝወዓልካ ጎይታ። ብመስቀል ዝሓለፍካ ጎይታ፣ ንዓና ክትብል ኢኻ እግዚኣብሔር ኣቦ። እዚ ክቡር ህያብ እግዚኣብሔር ኣቦ ከይነቃልሎ፣ ከይነቋናጽቦ እግዚኣብሔር ኣቦ ርድኣና፣ ደግፈና፣ መስተውዓልትን ጥበበኛታትን ግበረና ጎይታ። ኢየሱስ፣ ንስኻ ሰብ ንብዘላ ዓለም ረቢሑ ነፍሱ ተጥፍአ ምንም ጠቕሚ የብሉን ኢልካና ኢኻ የሱስ። ኣታ ደው ኢልካ ዘለኻ ወዲቕካ ኸይትህሉ ተጠንቀቕ ኢልካ ኢኻ እሞ ጐይታ፣ ሃሌሉያ። ደው ኢልና ዝመሰለና ኸይንኸውን እግዚኣብሔር ኣቦ፣ ንገረና እግዚኣብሔር ኣቦ፣ ተዛረበና እግዚኣብሔር። ሃሌሉያ። ትኽእል ኢኻ የሱስ። ሃሌሉያ። ጐይታ፣ እታ ዘላትና ክንህበካ ርድኣና እግዚኣብሔር። ካብ ኩሉስ ህይወት ኢኻ ትመርጽ እግዚኣብሔር። ካብ ኩሉ ኣገልግሎትናስ ህይወትና ኢኻ ትደሊ እግዚኣብሔር። ሓቀኛ ዝኾነት ህይወት ኢኻ ትደሊ እግዚኣብሔር። ቃልካ ንሱ እዩ ዝምህረና እግዚኣብሔር። እዛ ህይወት እዚኣ ሕጂ እውን ተጠንቀቐላ እግዚኣብሔር። ከምቲ ዘድሓንካያ እግዚኣብሔር ኣቦ፣ ከምቲ ንዓኻ ክትስዕብ ዝመረጽካያ እግዚኣብሔር፣ ከምኡ ኮይንና ክንርከብ እግዚኣብሔር ኣቦ፣ ካብ ኩሉ ክፉእ ነገር ሓልወና እግዚኣብሔር። ትኽእል ኢኻ እግዚኣብሔር። ንዓኻ ዝደለዩስ ኣይሓፈሩን፣ ንዓኻ ዝተጸበዩስ ኣይከሰሩን እግዚኣብሔር። ነዊሕ ትጽቢት ንልቢ የማህምኖ እዩ ኢልካና ጐይታ። ኣይሓባእኻልናን የሱስ። ብቓልካ ነጊርካና ኢኻ እሞ ብትዕግስቲ ክንጽበየካ፣ ብትዕግስቲ ንዓኻ ጥራሕ ክንጸባበ ጐይታ። ጎንና ዘሎ ኸይንርኢ እግዚኣብሔር። ጽባሕ ንግሆ ጎንና ዘሎ ሰብ ኣይሕተተልናን እግዚኣብሔር። ጽባሕ ንግሆ ዝዓንቀፈና ሰብ ኣይሕተተልናን እግዚኣብሔር። ሎሚ ግና ንስኻ ኣነቓቕሓና እግዚኣብሔር። ንዓኻ ጥራሕ ክንጥምት እግዚኣብሔር። ኣባኻ ጥራሕ ክንውከል እግዚኣብሔር። ናብራና፣ ህይወትና፣ ኩሉ እንትናና ንስኻ ክትከውን እግዚኣብሔር ርድኣና። ዕድመና ብኾንቱ ኸይውዳእ እግዚኣብሔር። እንተሪፈን ዘለዋ ዕድመና ንስኻ ክትከብረለን፣ ህይወትና ንስኻ ክትከብረላ ጐይታ። ህያውን ቅዱስን መስዋእቲ ጌርና ኸነቕርበልካስ ደግፈና። ርድኣና የሱስ። ንኾንቱ ኸይንጐይ እግዚኣብሔር። ኣይፈልጠኩምን እየ ኸይትብለና። በታ ንስኻ ትመጽኣላ መዓልቲ እግዚኣብሔር ኣቦ ኸይንሓፍር፣ ከይንሽቑረር እግዚኣብሔር። ደግፈና እግዚኣብሔር። ንኣኽሊልካ እናተቋመትና እግዚኣብሔር ኣቦ፣ ንዓኻ እናደለና፣ ዓስብና ካባኻ እናተጸበና እግዚኣብሔር፣ ክንጸባበየካ ርድኣና። ግበረለይ ክገብረልካ ህይወት ካብኡ ውጻና እግዚኣብሔር። ፍለየና እግዚኣብሔር ንኽብርኻ። እቲ ዝበልካዮ ዘመን እንሆ መጺኡ እግዚኣብሔር ኣቦ። እንሆ ንርእዮን ንዕዘቦን ኣለና። ፈዚዝና ኸይንጸንሓካ እግዚኣብሔር፣ ብኹነታት ተታሒዝና ኸይንጸንሓካ እግዚኣብሔር፣ ማራናታ የሱስ እናበልና ንጽበየካ። የሱስ ርድኣና። ሃሌሉያ፣ ሃሌሉያ፣ ሃሌሉያ። እታ ዝመጸላ መዓልቲ ንሱ ጥራሕ እዩ ዝፈልጣ። ሃሌሉያ። ናቱ ክብሪ እያ። ሃሌሉያ። ከምኡ ተዘይኮይኑ፣ ሃሌሉያ፣ ብዙሓት ኣነ የሱስ ኢሎም ክመጹ ክኽእሉ እዮም። ሃሌሉያ። እታ ዝመጸላ መዓልቲ ግን ንሱ ጥራሕ እዩ ዝፈልጣ። ሃሌሉያ። ክብሪ ንዕኡ እያ። ሃሌሉያ። ናቱ ክብሪ እያ እታ መዓልቲ። ሃሌሉያ። ኳዕ ንሰብ ኣይሃቦ። ሃሌሉያ። ኳዕ እታ መዓልቲ ምፍላጥ ንሰብ ኣይሃቦ። ሃሌሉያ። ሰብ ድኹም እዩ። ሃሌሉያ። ብክርስቶስ ጥራሕ እዩ ክብርትዕ ዝኽእል። ሃሌሉያ። ንዕኡ እናጠመተ ጥራሕ እዩ ክብርትዕ ዝኽእል ሰብ። ሃሌሉያ። ክድሕን ዝኽእል ብየሱስ ጥራሕ እዩ። ሃሌሉያ። ሃሌሉያ። ጎይታ ሎሚ ምድሓን ክኸውን ጽሊ ኣለና እግዚኣብሔር። እታ ተቕለሉ ህይወት እግዚኣብሔር ንዓኻ ረኺባ ከተዕርፍ ንጽሊ ኣለና። ሰላምካ ክትህባ እግዚኣብሔር ኣቦ፣ ሰላምካ ክትሓድገላ ንጽሊ ኣለና እግዚኣብሔር። መወዳድርቲ ዘይብሉ ናትካ ሰላም ክትህባ ንጽሊ ኣለና እግዚኣብሔር። ብመከራኣ ክትሓልፍ ንጽሊ ኣለና እግዚኣብሔር። ብድንግርግር እግዚኣብሔር ኣቦ ክትሓልፍ ሎሚ ንጽሊ ኣለና። ኣብ ድንግርግር ዘላ ህይወት እግዚኣብሔር ኣቦ ሎሚ ከተድሕና ንጽሊ ኣለና። ሎሚ ምስትውዓል ክትህባ ንጽሊ ኣለና። ሎሚ ንዓኻ ክትፈልጠካ ጎይታ ንጽሊ ኣለና። ምድሓን ብኻሊእ የለን። ምድሓን ብየሱስ እዩ። ሃሌሉያ። ናብ ኣቦ ክንበጽሕ ንኽእል ብየሱስ ጥራሕ እዩ። ናይ የሱስ መስዋእቲ ጥራሕ እዩ ቅቡል ገይሩ ተቐቢልዎ ጎይታ። ሃሌሉያ። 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 ማራናታ እናበልና ንእግዚኣብሔር ክንጽበዮ እግዚኣብሔር ክረድኣና እዩ። ሃሌሉያ። ኩሉ ክድሕን እዩ ዝፈቱ። ሃሌሉያ። ሓደ እኳ ክጠፍእ ኣይደልን እዩ። ሃሌሉያ። ሃሌሉያ። ኣይክድንጉን እዩ፣ ኣይክድንጉን እዩ፣ የሱስ ክመጽእ እዩ፣ የሱስ ክመጽእ እዩ። ኣይክድንጉን እዩ፣ ኣይክድንጉን እዩ፣ የሱስ ክመጽእ እዩ፣ የሱስ ክመጽእ እዩ። ቃሉ ኣይዓጽፍን፣ ኣይክድንጉን እዩ፣ የሱስ ክመጽእ እዩ፣ የሱስ ክመጽእ እዩ። ከምቲ ንገሊኣቶም ዝመስሎም ኣይክድንጉን እዩ፣ ኣይክድንጉን እዩ፣ ኣይክድንጉን እዩ። የሱስ ክመጽእ እዩ፣ ኣይክድንጉን እዩ፣ ኣይክድንጉን እዩ፣ ኣይክድንጉን እዩ። የሱስ ክመጽእ እዩ፣ የሱስ ክመጽእ እዩ፣ ኣይክድንጉን እዩ፣ ኣይክድንጉን እዩ። ከምቲ ንገሊኣቶም ዝመስሎም ኣይክድንጉን እዩ፣ ኣይክድንጉን እዩ። ተስፋይ ክመጽእ እዩ፣ ኣይክድንጉን እዩ፣ ኣይክድንጉን እዩ። ሃሌሉያ። ማራናታ የሱስ፣ ኣይክድንጉን ኢኻ ጎይታ፣ እሙን ኢኻ ንስኻ፣ ንቓልካ ህያው እግዚኣብሔር። ንቓልካ ክትገብሮስ እሙን ኢኻ የሱስ፣ እሙን ኢኻ፣ ኣይክድንጉን ኢኻ ጎይታ። ናግና ተዳሊና ክንጸንሓካ እግዚኣብሔር፣ ህይወትና ኣብ መንገድኻ ክንጸንሕ፣ ኣብታ ናትካ መንገዲ፣ ኣብታ ናትካ ሰላም ኣብኣ ክንጸንሕ ጎይታ ንልምን ኣለና ጎይታ የሱስ። ስምካ ንጽውዕ ኣለና። ሎሚ እውን ከበርትዓና፣ ሎሚ እውን ሓይሊ ክኾነና። ሎሚ እውን ከሳግረና። ስምካ ሓያል ኢየሱስ። ኣይክድንጉን እዩ፣ ኣይክድንጉን እዩ፣ ኣይክድንጉን እዩ። ኢየሱስ ክመጽእ እዩ፣ ኢየሱስ ክመጽእ እዩ። ኣይክድንጉን እዩ፣ ኣይክድንጉን እዩ። ኢየሱስ ክመጽእ እዩ። ከምቲ ንገሊኣቶም ዝመስሎም ኣይክድንጉን እዩ፣ ተስፋ ኣይክድንጉን እዩ፣ ፍትወይ ኣይክድንጉን እዩ። ሃሌሉያ። እታ ትመጽላ መዓልቲ ናትካ ክብርያ፣ ናትካ ክብርያ፣ ብዘይካኻ ዝፈልጥ የለን። ኣሰይ ኣሰይ፣ እታ ትመጸላ መዓልቲ ናትካ ክብርያ፣ ናትካ ክብርያ፣ ብዘይካኻ ዝፈልጥ የለን። እታ ትመጸላ መዓልቲ ናትካ ክብርያ፣ ናትካ ክብርያ፣ ብዘይካኻ ዝፈልጥ የለን። ኣሜን ኣሜን፣ ኣሜን ኣሜን። ናትካ ክብርያ፣ ናትካ ክብርያ፣ ብዘይካኻ ዝፈልጥ የለን። ክመጽኦ መዓስ ክድንጉ ኮይኑ፣ መዓስ ክድንጉ ኮይኑ፣ መዓስ ክድንጉ ኮይኑ፣ ከምቲ ንገሊኣቶም ዝመስሎም ኣይክድንጉን እዩ፣ ኣይክድንጉን እዩ። የሱስ ክመጽእ እዩ። ኣይክድንጉን እዩ፣ ኣይክድንጉን እዩ። የሱስ ክመጽእ እዩ። ሃሌሉያ። ማራናታ፣ ማራናታ፣ ማራናታ እናበልኩ ክጽበየካ። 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 እንካ ሕጂ እውን ህይወተይ፣ እንካ ሎሚ እውን ዘመነይ፣ እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ እስኻ ንግሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ፣ ንዓኻ ዘይከውን ኣይኹነኒ። እንካ ኩሉ እንትናይ የሱሰይ ንገሰኒ፣ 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 ኩሉ እንትናይ ንገሰኒ፣ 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 ኩሉ እንትናይ ንገሰኒ። ሃሌሉያ። ንጉስ ነፍሰይ ንስኻ ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ክትነግሰኒ ኣነ ከንግሰካ። ምውዓለይ ክኾነለይ ኣብ ትሕቲ እግርኻ። ንጉሰይ ንስኻ ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ ንስኻ ክትነግሰኒ ኣነ ከንግሰካ። ምውዓለይ ክኾነለይ ኣብ ትሕቲ መስቀልካ። ንስኻ ክትነግሰኒ ኣነ ከንግሰካ። ምውዓለይ ክኾነለይ ኣብ ትሕቲ እግርኻ። እንካ ሕጂ እውን ህይወተይ፣ እንካ ሎሚ እውን ዘሎኒ፣ እንካ ሕጂ እውን ህይወተይ፣ እንካ እታ ዘላትኒ። ንዓኻ ዘይከውን ኣይኹነኒ፣ እንካ ኩለንትናይ ንስኻ ንግሰኒ። እንካ ሕጂ እውን ህይወተይ፣ እንካ እታ ዘላትኒ። ንዓኻ ዘይከውን ኣይኹነኒ፣ እንካ ኩለንትናይ የሱሰይ ንግሰኒ። ሃሌሉያ። ኣሜን። ሃሌሉያ። ጎይታ የሱስ ይባረኽ። ሃሌሉያ። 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 ይግብኦ እዩ እግዚኣብሔር። ሃሌሉያ። እግዚኣብሔር ህይወትና ክንህቦ እዩ ዝደሊ። ሃሌሉያ። መስዋእቲ ጌርና ክንህቦ ይደልየና እዩ። ሃሌሉያ። ቅዱስን ህያውን መስዋእቲ ጌርና ከነቕርበሉ ይደሊ እዩ። ሃሌሉያ። ሃሌሉያ። ከምኡ ይኹነልና። ሃሌሉያ። ከም ቃሉ ይኹነልና። ሃሌሉያ። ጎይታ ተመስገን። ሃሌሉያ። ስለ ዝረዳእኻና ተመስገን። ትረድኣና እውን ስለ ዘለኻ ጎይታ ነመስግነካ ኣለና። እግዚኣብሔር ኣቦ ሕጂ እውን ንጽሊ ኣለና። እግዚኣብሔር ከምቲ ምሳና ዝጸናሕኻ እግዚኣብሔር ኣቦ፣ ከምቲ መስዋእትና እግዚኣብሔር ኣቦ፣ መስዋእቲ ኣምልኾና ኣቦ፣ ክትዛረበና ጎይታ ሕጂ እውን ንጽሊ ኣለና። ንሕና እውን እግዚኣብሔር ኣቦ ዝሰምዕ እዝኒ ክትህበና እግዚኣብሔር ኣቦ፣ ኣቕሊብና ንቓልካ እግዚኣብሔር ኣቦ፣ ሃሌሉያ፣ ኣብ ልብና ክንዓቕሮ ክትሕግዘና ጎይታና ብኢየሱስ ክርስቶስ ስም ንጽሊ። የሱስ፣ እዚ ስለ ትገብር ነመስግነካ ኣለና። In Jesus name, ኣሜን። እግዚኣብሔር ይመስገን። እግዚኣብሔር እንደገና ዕድል ስለ ዝሃበና ስሙ ይኽበር ካብ ዘለኣለም ንዘለኣለም። እግዚኣብሔር ዘለኣለማውን ህያውን ዝኾነ ጎይታ ብወዱ ብኢየሱስ ክርስቶስ እንደገና ግዜ ስለ ዝሃበና፣ ዕድል ስለ ዝሃበና ስሙ ይኽበር። ቀሊል ነገር ክመስል ይኽእል። ኢየሱስ ክርስቶስ ሓደ ግዜ ንደቀ መዛሙርቱ ከምዚ ኢልዎም፣ "ማንም ክሰርሓላ ዘይክእል ለይቲ ክትመጽእ እያ።" ኣቐዲሙ ግን ኢየሱስ ክርስቶስ 3 ዓመትን ፈረቓን ይሰርሕ ነይሩ፣ የገልግል ነይሩ፣ ፍቓድ ኣምላኽ ይገብር ነይሩ። እንታይ ኢልዎም? ኣብ መወዳእታ ማንም ክሰርሓላ ዘይክእል ለይቲ ክትመጽእ እያ ድማ ኮይኑ እዩ። ስለዚ ከም ቀሊል ኣይንሪኦን ኢና። ወፂና ስለ ዝኣተና እግዚኣብሔር ይመስገን። እቲ እግዚኣብሔር ኣብ ህይወትና ዝመደቦ ንኽንገብር ጸጋ ስለ ዝበዝሓልና እግዚኣብሔር ይመስገን። እንደገና ሎም ምሸት ቃል ኣምላኽ ክንርኢ ኢና። ካብ ቀዳማይ ጢሞቴዎስ ኢና ንርኢ። ካብቲ ዝሓለፈ ምዕራፍ 1ን 2ን 3 ከባቢ ዘሎ ትንክፍ ትንክፍ ኣቢልናዮ ሓሊፍና ኢና። ሎም መዓንቲ ወይ ሎም ምሸት ካብ ምዕራፍ 6 ኢና ንርኢ። ምዕራፍ 6 ቀዳማይ ጢሞቴዎስ። እቲ መእተዊ ከም ትዘራረብናሉ ሃዋርያ ጳውሎስ ናቱ ዝነበረ ኣረኣእያን ኣተሓሳስባን መንፈስ ኣምላኽ ተደሪኹ እንታይ እዩ ንጢሞቴዎስ ይምዕዶ ከም ዝነበረ፣ ከመይ ኣብ ማሕበር ኣምላኽ ድማ እንታይ እንታይ ክኸውን ከም ዘለዎ ይመርሖ ከም ዝነበረ ንርኢ ማለት እዩ። ዋላ ብኣካል ብሓንሳብ ተዘይነበሩ ብጽሑፋቱ ይመርሖ ነይሩ ማለት እዩ። ስለዚ ሕጂ እውን ንጢሞቴዎስ ኣብ ምዕራፍ 4 ይምዕዶ፣ ንጢሞቴዎስ እንደገና ንኻልኦት ሓላፍነት ከም ዘለዎ ይነግሮ። ኣብ ምዕራፍ 5፣ ምዕራፍ 6 ድማ እንደገና መሊሱ ንጢሞቴዎስ ክምዕዶ ኢና ንርኢ። ምዕራፍ 6 ኸማን ማዕዳን ትእዛዝን እዩ ዝህቦ። ኣብቲ መወዳእታ ይምዕዶ፣ ቀጺሉ ድማ ትእዛዝ ይህቦ። እዚ ማለት እንታይ ማለት እዩ ክንብል ከለና፣ ሃዋርያ ጳውሎስ በቲ ካብ ኣምላኽ ብዝተቐበሎ ናይ ወንጌል ሕድርን ጸጋን ጢሞቴዎስ ከመይ ገይሩ ኣብ ማሕበር ኣምላኽ ክመላለስ ከም ዘለዎ፣ ቀጺሉ ድማ ምስ ኣምላኽ ዘለዎ ዝምድና ከመይ ክኸውን ከም ዘለዎ፣ ካብ ምንታይ ካብ ምንታይ ክርሕቕ ከም ዘለዎ ደጊሙ ደጋጊሙ እዩ ዝነግሮ። ማለት ህይወቱ ብቓል ኣምላኽ ይምራሕ ከም ዝነበረን እንደገና ሜንቶር ይገብሮ ከም ዝነበረ ኢና ንርኢ። መቸም ከም ሃዋርያ ጳውሎስ ዝግደስ፣ 100 ካብ 100 ዝግደስ ሰብ እዩ። ሃዋርያ ጳውሎስ እቲ ተገዳስነቱ ልዑል እዩ። ንመንግስቲ ኣምላኽ፣ ንህዝቢ ኣምላኽ ዝነበሮ ተወፋይነት፣ ትብዓት ብጣዕሚ ዝዓበየ እዩ። ስለዚ ዘተባብዖ ዝነበረ ነገር እንታይ እዩ? ጢሞቴዎስ ብግቡእ ተተሃኒጹ ጥራይ እዩ ንኻልኦት ክጠቅም ዝኽእል። ተዘይኮይኑ ኣብ ኤፌሶን ቤተ ክርስቲያን ከም ዝኾነ ናይ ጌጋ ወይ ናይ ስሕተት ትምህርቲ ተጸልዩ ክኸይድ ከም ዝኽእል እዩ ዝሓስብ። ስለዚ ካብቲ ናይ ስሕተት ትምህርቲ ከይጽሎ፣ ኣብቲ ድሕነት ናይ ክርስቶስ ኢየሱስ ጸኒዑ ኣብታ ማሕበር ኣምላኽ፣ እቲ ኣምላኽ ኣብኡ ክገብሮ ዝመደቦ ሓሳብ ክፍጽም ንዕኡ ዘዳለዎ ነይሩ። ማለት ኣብ መንግስቲ ኣምላኽ ጢሞቴዎስ ዘለዎ ኣበርክቶ፣ ዘለዎ ተሳትፎ ኣድሚዑ ምእንታን ክሰርሕ ሃዋርያ ጳውሎስ ደጊሙ ደጋጊሙ ይነግሮ። ሎሚ እውን እንደገና ካብ ምዕራፍ 6 እንሪኦ ነገር ሕጂ እውን ማዕዳ እዩ። ማዕዳን ትእዛዝን እዩ ዝህቦ። እንታይ ይብሎ? ኣነ ካብ ቁጽሪ 11 ዘላ፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም ይብሎ። እንታይ ማለት እዩ? ልዕሊኡ ሓደ ጽሑፍ ኣሎ። ካብ ቁጽሪ 6 ዘላ ከንብባ እየ። ይኣኽለኒ ምባል ዘስፍኖ ሃይማኖታዊ ዓቢ ረብሓ እዩ። ቁጽሪ 7፣ ከመይ ናብ ዓለም ዘምጻናዮ ሓንቲ እኳ የብልናን፣ ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ቀለብን ክዳንን እንተረኸብና ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ንሰብ ናብ ምብራስን ጥፍኣትን ዘስጥሞ ኣብ ብዙሕ ናይ ዕሽነት ጉድኣትን ትምኒትን እዮም ዝወድቁ። ፍቕሪ ገንዘብ ሱር ኩሉ ክፍኣት እዩ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ኣብ ቁጽሪ 11፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም፣ ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ጽቡቕ ናይ እምነት ተጋድሎ ተጋደል። ነታ ዝተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ዝተኣመንካላ ህይወት ዘለኣለም ሓዛ። ነቲ ትእዛዝ ብንጽህና ብዘይ መንቅብ ክሳብ ምግላጽ ጎይታና ኢየሱስ ክርስቶስ ምእንቲ ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እእዝዘካ ኣለኹ። ነዚ ጊዜኡ ምስ በጽሐ ኣምላኽ ክገልጾ እዩ። ንሱ ብፁዕ እዩ፣ በይኑ ንኹሉ ዝገዝእ ንጉሰ ነገስታት፣ ጎይታ ጎይቶት፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ፣ ኣሜን። ነቶም ኣብዛ ዓለም እዚኣ ዘለዉ ሃብታማት ከይዕበዩ፣ በቲ ክንሕጎስ ኢሉ ኩሉ ብልግሲ ዝሃበና ኣምላኽ እምበር፣ በዚ ሓላፊ ሃብቲ ከይእመኑ ኣዝዞም። ገበርቲ ሰናይ ክኾኑ፣ ብሰናይ ግብሪ ክህብትሙ፣ ለጋሳት መማቐልትን ክኾኑ ኣዝዝ። በዚ መገዲ እዚ ናይ ሓቂ ህይወት ምእንቲ ክረኽቡ፣ ኣብታ እትመጽእ ዓለም ጽኑዕ መሰረት ምእንቲ ክኾኖም፣ ንገዛእ ርእሶም ሃብቲ ክእክቡ እዮም። ኦ ጢሞቴዎስ፣ ነቲ ብሕድሪ ዝተዋሃበካ ሓልዎ። ካብቲ ብሓሶት ፍልጠት ተባሂሉ ዝጽዋዕ ዓለማዊ ከንቱ ክትዕን ዝጋጮ ሓሳባትን ርሓቕ። ገሊኣቶም ነዚ ብምእማን ካብ እምነቶም ዝዘንበሉ ኣለዉ። ጸጋ ምሳኻትኩም ይኹን፣ ኣሜን። ሃዋርያ ጳውሎስ ንጢሞቴዎስ ዝነገሮ መሰረታዊ ሓቅታት ካብ ቁጽሪ 6 ጀሚርና ክሳብ ቁጽሪ 10 ዘሎ ብዛዕባ ይኣኽለኒ ምባል እዩ። ይኣኽለኒ ምባል ማለት በቲ ዘለካ ነገር ተሓጒስካ ምንባር፣ በቲ ዘለዎም ነገር ተሓጒሱ ክነብር ይኣኽለኒ ምባል ንሃይማኖት ብጣዕሚ ወሳኒ ነገር እዩ እዩ ዝብሎ። ይኣኽለኒ ምባል ዘስፍኖ ሃይማኖት ዓብዪ ረብሓ እዩ። ከመይ ናብ ዓለም ዘምጻናዮ ሓንቲ እኳ የብልናን። ናብ ዓለም ክንመጽእ ከለና ዘምጻናዮ ሓንቲ እኳ የብልናን። ዋላ ክንከይድ ከለና እውን ሒዝናዮ እንኸዶ ዋላ ሓደ ነገር የለን። ስለዚ በቲ ዘለና ነገር ይኣኽለኒ ምባል ምምስጋን ዓቢ ነገር እዩ። እዚ ድማ ንሃይማኖት፣ ኣብ ሃይማኖት ወይ ኣብ እምነት ንምንባር ዓቢ ረብሓ ኣለዎ እዩ ዝብሎ። እዚ ንጢሞቴዎስ ሃዋርያው ጳውሎስ እዩ ዝመኽሮ። ንኤፌሶን ቤተ ክርስቲያን ኣገልጋሊ ወይ ፓስተር። ይኣኽለኒ ምባል ወሳኒ ነገር እዩ። በቲ ዘለካ ነገር ንኣምላኽ ኣመስግን። በቲ ዝሓዝካዮ ነገር ንኣምላኽ ኣመስግኖ እዩ ዝብሎ። እዚ ድማ ኣብ እምነትካ ዓቢ ረብሓ ኣለዎ። ቀጺሉ ዝነግሮ ሓደ ነገር እዩ። ከምኡ እውን ካብ ዓለም ክንወስዶ እንኽእል ሓንቲ እኳ የብልናን። ቀለብን ክዳንን እንተረኸብና ይኣኽለና እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጥራን ንሰብ ናብ ምብራስን ጥፍኣትን ዘስጥሙ ኣብ ብዙሕ ናይ ዕሽነት ጉድኣትን ትምኒትን እዮም ዝወድቁ። ማለት፣ እዚ ማለት እንታይ ማለት እዩ? ኣብዚ ክነስተብህለሉ ዝግብኣና ነገር እንታይ እዩ ተይልና፣ ሃዋርያ ጳውሎስ ንመን እዩ ብቐጥታ ዝዛረቦ ተይልና፣ ናይ ኣምላኽ ሰብ ኢልዎ ኣሎ። ኣብ ቁጽሪ 11 ኣታ ናይ ኣምላኽ ሰብ ኢልዎ ኣሎ። ጢሞቴዎስ ናይ ኣምላኽ ኣገልጋሊ እዩ። ናይ መንግስቲ ኣምላኽ ኣገልጋሊ እዩ። ሸቃጣይ ኣይኮነን፣ ኢንቨስተር ኣይኮነን፣ ዝተፈላለየ ሪል ስቴተር ኣይኮነን፣ ስታክ ዝንግድ ነጋዳይ ኣይኮነን። ጢሞቴዎስ መንግስቲ ኣምላኽ ኣገልጋሊ እዩ። ንዕኡ ስፔሲፊክ ይነግሮ ኣሎ። ዝብሎ ነገር እንታይ እዩ? ዋላ ሓደ እኳ ሒዝና ኣይመጻናን፣ ዋላ ሓደ እኳ ሒዝና ክንከይድ ኣይንኽእልን ኢና። ንበልዖን ንኽደኖን ንነብረሉ ተረኺብናስ እኹል እዩ። እዚ ነገር ድማ ንመንፈሳዊ ህይወትካን ዕቤትካን ዓቢ ግደ ኣለዎ። ንምንታይ ተይልና፣ መንፈሳውነት ግዜ ዝሓትት ነገር እዩ። ሰብ ግዜ ሂቡ፣ ኣገልጋሊ ግዜ ሂቡ፣ ቃል ኣምላኽ ዘጽንዓሉ፣ ዝጽልየሉ፣ ንቃል ኣምላኽ ዘሰላስለሉ ግዜ የድልዮ እዩ። ስለዚ እስኻ ግዜኻን ህይወትካን ንኣምላኽ ሂብካ ኢኻ። ስለዚ በቲ ዘለካ ነገር ተሓጎስ፣ በቲ ዘለካ ነገር ንኣምላኽ ኣመስግኖ እንዳበለ እዩ ዝመኽሮ። እዚ ንመን እዩ? ንፓስተር ጢሞቴዎስ። ንፓስተር ጢሞቴዎስ ከምኡ ይብሎ ኣሎ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ንሰብ ናብ ምብራስን ጥፍኣትን ዝሰጥሙ ኣብ ብዙሕ ናይ ዕሽነት ጉድኣትን ትምኒትን እዮም ዝወድቁ። እቶም ንምህብታም ዝደልዩ ኣገልገልቲ ማለት እዩ። እቶም ንምህብታም ዝደልዩ ኣገልገልቲ ብዙሕ ምብራስ እዮም ዘምፁ። ብዙሕ ምብራስ፣ ብዙሕ ምፍራስ እዮም ዘምፁ። ሰጢሞም ድማ ይተርፉ እዮም። ስለዚ ናይ ክልተ ነገር ክትከውን ኣይትኽእልን ኢኻ። ነቲ ሓደ ክትመርጽ ኣለካ እዩ። እቶም ክህብትሙ ዝደልዩ ግና ኣብ ፈተናን መፈንጠራን ንሰብ ናብ ምብራስን ጥፍኣትን ዝሰጥሙ ኣብ ብዙሕ ናይ ዕሽነት ጉድኣት ትምኒት እዮም ዝወድቁ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ ናብ ርእሶም ብዙሕ ስቓይ ኣምፁ። ህርፋን ገንዘብ ክረኽቡ ክብሉ ኣብ ህርፋን ወዲቖም ኣብ ነፍሶም ድማ ብዙሕ ስቓይ ኣምፂኦም። ብህርፋን ዝተመልአ ህይወት። ሃፍታማት ኣይኮኑን። ንኽህፍትሙ እዮም ዝሓስቡ። ኣብ ህርፋንን ኣብ ዝተፈላለየ ነገራትን ሰጢሞም ተሪፎም ማለት እዩ። ሃዋርያ ጳውሎስ ንጢሞቴዎስ ዝመኽሮ ዘሎ ካብዚ ዓይነት መገዲ እዚ ክጥንቀቕ፣ ካብዚ ዓይነት ሰባት እውን ክርሕቕ ማለት እዩ። ከምዚ ዓይነት ኣተሓሳስባ ዘለዎም ሰባት ክርሕቕ፣ እሱ ናቱ ዝኾነ ናይ ህይወት መገዲ ኣለዎ። ዝተጸውዓሉ ጻውዒት ኣሎ። ንሱ ዝተጸውዓሉ ጻውዒት ኣብ መንግስቲ ኣምላኽ ግቡኡ ክገብር፣ ህዝቢ ኣምላኽ ክሃንጽ፣ ብቓል ክሃንጽ፣ ጸጋ ከካፍል፣ ንዚኻ ተጸዊዕኻ ጸጋ ከተካፍል፣ ብቓል ኣምላኽ ህይወት ክትሃንጽ ንዚኻ ተጸዊዕኻ እዩ ዝብሎ። ናትካ ጻውዒት እሱ ኣይኮነን። ናትካ ጻውዒት ቃል ኣምላኽ ምግልጋል እዩ። ናትካ ጻውዒት ጸጋ ኣምላኽ ንህዝቢ ኣምላኽ ምክፋል እዩ። ትበልዖን ትኽደኖን ትነብረሉን ተረኺብካ ይኣኽለካ እዩ፣ እኹል እዩ። ነዚ እዩ ዝምዕዶ ዘሎ። እቲ ማዕዳ እዚ እዩ። ናይ ጻውዒት ጉዳይ እዩ። ሃፍቲ ወይ ሃብታም ምዃን ሓጢኣት ኣይኮነን ወይ ገበን ኣይኮነን። ግን ጻውዒት ድዩ? እሱ እዩ። እስኻ ዝተጸዋዕካሉ ጻውዒት ካልእ እዩ። ዝተጸውዕሉ ጻውዒት ገዲፎም ናብ ካልእ ከይዶም ኣለዉ እዩ ዝብሎ ዘሎ። ንዕኡ ኣይትስዓብ። ፍቕሪ ገንዘብ ሱር ኩሉ ክፍኣት እዩ። ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ካብ እምነት ዘንቢሎም ብህርፋን፣ ብስስዐ ኣብ ነፍሶም፣ ኣብ መንፈሶም ብዙሕ ስቓይ ኣምጺኦም። ፍቕሪ ገንዘብ እዩ ዝብል። ክፍኣት ኩሉ ሱር እዩ ማለት፣ ምልስ ኢልና ጎይታና የሱስ ክርስቶስ ንኽልተ ጎይቶት ክትግዝኡ ኣይትኽእሉን ኢኹም ኢሉ እዩ። ወይ ነቲ ሓደ ተፍቅሮ ወይ ነቲ ሓደ ተቃልሎ። ንገንዘብን ንኣምላኽን ክትግዝኡ ኣይትኽእሉን ኢኹም። እታ ዓባይ ትእዛዝ እንታይ እያ ተኢልና፣ ንእግዚኣብሔር ኣምላክካ ብፍጹም ልብኻ፣ ብፍጹም ነፍስኻ፣ ብፍጹም ሓሳብካ ኣፍቅሮ፣ ወይም ንዑ ድማ ኣምልኮ እዩ። ንኽልተ ክትኮኑ ኣይትኽእሉን ኢኹም። ፍቕሪ ገንዘብ ኣብ ልቡ ዝሓደሮ ሰብ ፍቕሪ ኣምላኽ ኣብ ልቡ ክነብር ኣይክእልን እዩ። ንምንታይ? ሓንቲ ልቢ እያ ዘላቶ፣ ሓንቲ ኣእምሮ እያ ዘላቶ፣ ካልእ የብሉን። ጎይታና የሱስ ክርስቶስ ብዛዕባ እዚ እውን ተዛሪቡ እዩ። ንጢሞቴዎስ ደጊሙ ዝነግሮ ነገር ሃዋርያ ጳውሎስ ድማ ነዚ እዩ። ካልእ ሓድሽ ነገር ኣይነገሮን። የሱስ ክርስቶስ ዝበሎ። መጽሓፍ ቅዱስና ክንርእን ክንገልጽን ከለና እንታይ ኢና ንርኢ እንተኢልና፣ ንጎይታና ንመድሕንና ንኢየሱስ ክርስቶስ ይሁዳ ብ30 ዲናር እዩ ሸይጥዎ። ብ30 ዲናር ኣውፂኡ ሸይጥዎ። ንምንታይ እንተኢልና፣ ናይ ገንዘብ ፍቕሪ እዩ። ናይ ገንዘብ ፍቕሪ ናይ ክፍኣት ኩሉ ሱር እዩ እዩ መጽሓፍ ቅዱስ ዝብለና እምበር፣ ገንዘብ ኣይጠቅምን እዩ ወይ ኣይሰርሕን እዩ ኣይኮነን ዝብለና ዘሎ። ንገንዘብ ምፍቃር ናይ ክፍኣት ኩሉ እንታይ እዩ? ሱር እዩ። ክፍኣት እያ ትፍልፍል፣ ዓመፃ እያ ትፍልፍል። ብፍቕሪ ገንዘብ ሕልንኡ፣ ልቡ፣ መንፈሱ ዝተኣሰረ ሰብ ብፍቕሪ ኣምላኽ ከመይ ገይሩ ክምላእ ይኽእል? የሱስ ክርስቶስ ንይሁዳ ጸዊዕዎ እዩ። እቶም 11 ሓዋርያት ከም ዝተጸውዑ ብዕሊ ተጸዊዑ እዩ። እቲ ኣምላኽ ዝመደበሉ መሰረታዊ ዕላማ ተጸዊዑ እዩ። ኢሂ እንታይ ደኣ ተይልና ናይ ባዕሉ መገዲ ነይርዎ። ኣብ ልቡ ካልእ ነገር ነይሩ። ካብ ክርስቶስ ፍቕሪ ንላዕሊ ናይ ገንዘብ ፍቕሪ ኣብ ልቡ ሓቢጡ ነይሩ፣ ተተኲሱ። ከምኡ እዩ ድማ ዘይግለጽ ዝተሰወረ ዋላ ሓደ የለን። ኩሉ ናብ ብርሃን ክገሃድ እዩ። ኣብ መወዳእታ ተጋሂዱ። እንታይ ተጋሂዱ ተይልና፣ ኣብ ልቡ ዝነበረ እዩ ተጋሂዱ። ጎይታና ንመድሕና ንኢየሱስ ክርስቶስ ብ30 ዲናር ሸይጥዎ። ተሸይጡ። ኢሂ ተይልና ናይ ገንዘብ ፍቕሪ። ስለዚ ሃዋርያው ጳውሎስ ንጢሞቴዎስ ናይ ገንዘብ ፍቕሪ ኣብ ልብኻ ከይሓድር እዩ። ናብዛ ዓለም ሓደ ነገር ሒዝና ኣይመጻናን፣ ሒዝና እውን ኣይንኸይድን ኢና። ሰብ ዝበልዖን ዝኽደኖን ዝነብረሉን ተረኺቡ ይኣኽሎ እዩ። እዚ ድማ ንመንፈሳዊ ህይወትካ ዕቤት ኣገዳሲ ነገር እዩ እዩ ዝብሎ። ይሁዳ ንክርስቶስ ሸይጥዎ። ካልኣይ ኣብ ዘሁልቅ በለዓም ክንርኢ ንኽእል ኢና። በለዓም እግዚኣብሔር ብትኽክል ዝዛረቦ ናይ ልዑል እግዚኣብሔር ራእይ ዝርኢ ሰብ እዩ። መጽሓፍ ቅዱስ ከምኡ የቐሚጡሉ። ትንቢት ተዛሪቡ እዩ። ብዛዕባ 12 ነገድ ይሁዳ ትንቢት ተዛሪቡ እዩ። ኢሂ እንታይ እዩ ተይልና፣ ባላቅ፣ ንጉስ ባላቅ ጸዊዕዎ። ክኸይድ ዶ ኢሉ ንእግዚኣብሔር ሓቲቶ፣ ኣይትኺድ፣ ኣይትኺድ ኢልዎ። ንጉስ ባላቅ ዝኸበሩ ሽማምንትን ብዙሕ ሃፍትን ክህበካየ፣ ከኽብረካየ፣ ንዓ ሓደ ህዝቢ ኣሎ፣ ካብ ግብፂ ዝወፀ፣ ኣብ ምድረ በዳ ዝሰፈረ፣ ንዑ ርገመለይ ኢሉ ጸዊዕዎ። ኣብቲ መጀመርያ ኣነስ ቃል ኣምላኽ ክመሓላለፍ ኣይግብኣንን እዩ ኢሉ ነይሩ። ኣብቲ ካልኣይ ግን ካብቶም ቀዳሞት ዝኸበሩ ሰብ ክብርን ገንዘብን ኣብ ልቡ ፍቕሪ ተሳዕሪሩ ሓደጋ ኣለዎ። ካብቶም ቀዳሞት ዝኸበሩ ወይ መጀመርያ ትሬዠሪ ሚኒስተር ይኸውን ተሰዲዱሉ፣ ካልኣይ ግን ሚኒስትራት ዝተፈላለዩ መጺኦም ይኹን። ምስ ተዛረብዎ ተሲኡ ኸይዱ። ክኸይድ ዶ ኢልዎ እንደገና ንኣምላኽ፣ ክኸይድ ዶ? ኪድ፣ ኣነ ዝብለካ ኢኻ ግን ትዛረብ ኢልዎ። ኪድ፣ ኣነ ዝብለካ ኢኻ ትዛረብ። ናይ በለዓም ኣጀንዳ እንታይ እዩ ነይሩ ተይልና፣ ክኸብር፣ ክህፍትም፣ ሃፍታም ክኸውን፣ የዕሩኽ ነገስታት ክኸውን፣ የዕሩኽ ሽማምንቲ ክኸውን፣ እዚ ነይሩ እቲ ኣጀንዳ። እግዚኣብሔር ግን ነዚ ኣይተቐበሎን። እግዚኣብሔር ግን ነዚ ዕሽሽ ኢሉ እውን ኣይሓለፎን። እግዚኣብሔር ኣብ ልቡ ኣይነበረን። ውሽጡን ልቡን ሕልንኡን ብኽብርን ብገንዘብ ፍቕርን ዝዓወረ ስለ ዝነበረ ስታንድ ኣይነበሮን። ከይዱ። እግዚኣብሔር ምሳሌኡ ይምስል ጀሚሩ። ብዛዕባ እስራኤል ይዛረብ ጀሚሩ። ብዛዕባ ይሁዳ ይዛረብ ጀሚሩ። በዓል ሞኣብ ከመይ ከም ዝህረማ ይዛረብ ጀሚሩ። እቲ ናይ እግዚኣብሔር ሓሳብ ይፈስስ ጀሚሩ። ገንዘብ ፍቕሪ ሱር ኩሉ ሓጢኣት እዩ። ምስ ኣምላኽ የባትኽ እዩ። ኣባቲኽዎ። እዞም ክልተ ዝረኣናዮም ንኣገልግሎት ዝተዓደሙ ሰባት ምስ ተጸውዑ፣ ሰብ ኣይኮነን ዓዲምዎም። ይሁዳ ንኣገልግሎት ተጸዊዑ፣ በለዓም ድማ ንኣገልግሎት ዝተፈለየ ሰብ እዩ። የገልግል እዩ ነይሩ። ከምዚ ኢልዎ፣ "እስኻ ዝባረካዮ ብሩኽ እዩ፣ እስኻ ዝረገምካዮ ድማ ዝተረገመ እዩ። ንዓ እሞ በጃኻ" ኢልዎ። ከይዱ ዝተፈለጠ እዩ ነይሩ ኣብ ግዜኡ ማለት እዩ። ግን ኣብ ልቡኸ እንታይ ነይርዎ? ገንዘብ ፍቕሪ ሱር ኩሉ ሓጢኣት እዩ። ዓመፃ እዩ ዝስዕብ። ምስ ኣምላኽ የባትኽ እዩ። እቲ ሳልሳይ መን እዩ ተኢልና፣ ጊሓዚ። ጊሓዚ ኣብ ካልኣይ ነገስት ንሪኦ፣ ኣገልጋሊ ናይ ነቢዩ ኤልሳ። ኤልሳ ናይ ነቢዩ ኤልሳ ኣገልጋሊ ዝነበረ ወይ ደቀ መዝሙር ክንብሎ ንኽእል ኢና ዝነበረ እዩ። እዚ ኣገልጋሊ እዚ ደድሕሪ ኤልሳ እዩ ዝኸይድ። ደድሕሪ ኤልሳ እዩ ዝወፅእ፣ ደድሕሪ ኤልሳ እዩ ዝኣቱ። ግን ሓደ መዓልቲ ንዑ ዘይትኸውን ግዜ መፅእ። ካብ ሶርያ ጀነራል ንእማን መፅዩ። ናይ ሶርያ ጀነራል ኣብ ቆርበቱ ናይ ቆርበት ሕማም ነይርዎ። መጽሓፍ ቅዱስ ብዛዕባ ንእማን ክዛረብ ከሎ ሕፉርን ክቡርን ንሶርያ ዓበይቲ ዓወታት ዘመዝገበ ጅግና ከም ዝነበረ መጽሓፍ ቅዱስ ይነግረና። ግን ሓደ ነገር ሰሚዑ፣ ብውግእ ተማሪኻ ዝኸደት፣ ኣብ ገዝኡ ኣገልጋሊ ዝነበረት፣ ንሰበይቱ ተገልግላ ዝነበረት፣ ጊልያ ዝነበረት እስራኤላዊት ቆልዓ ንንእማን ኩሉ ሻዕ ትሪኦ። ነታ ሰበይቲ እንታይ ኢላ ትዛረባ? "እዚ ጎይታይስ ናብ እስራኤል ተዝኸይድ ካብ ዘለዎ ለምጺ ሕማም ምተፈወሰ ነይሩ፣ ምደሓነ ነይሩ" ኢላ ነጊራታ። ሰበይቱ ድማ ንንእማን ነጊራቶ። ንእማን ተሲኡ ጉዕዞ ጀሚሩ። ብግዚኡ ንዝነበረ ንእስራኤል ንጉስ "ካብ ሕማመይ ክድሕን ይደሊ ኣለኹ" ኢልዎ። ንጉስ እስራኤል ሰንቢዱ። ኤልሳ ይምጻእ፣ ኣብ እስራኤል ኣምላኽ ከም ዘሎ፣ ኣብ እስራኤል ነቢይ ከም ዘሎ ክፍለጥ እዩ። ይምጻእ። ኣብ ዮርዳኖስ ኣትዩ ሓውዩ ክመጽእ ከሎ ንእማን በግማል ብዙሕ ወርቅታትን ብዙሕ ክዳውንትን ጽዒኑ ብሰረገላታት ጽዒኑ እዩ መጺኡ። ገጸ በረኸት ንኤልሳ ክህቦ፣ ገጸ በረኸት ክህቦ ምስ ተፈወሰ ገጸ በረኸት ክህቦ እዚ ሒዙ መጺኡ። ምስ ተፈወሰ ግን ዝገበሮ ነገር እንካ ኢልዎ፣ ኣይደልን ኢልዎ፣ ኣይተቐበሎን። መን? ኤልሳ። ምስ ኤልሳ ኣገልጋሊ ዝነበረ ግያዝ ኣብ ጥቕኡ ኣሎ። ክወፅእ ምስኡ እዩ፣ ክኣቱ ምስኡ እዩ። ኣብ መደቀሲ ጥራይ ይፈላለዩ ይኾኑ እምበር ካብ እግሩ ኣይፍለይን እዩ። እዚ ይርኢ ነይሩ። ኣብ ልቡ ሓደ ነገር ሓሲቡ፣ ጎይታይስ ንንእማን ገለ ከይተቐበለ ሰዲድዎ። ጎይታይ መን? ኣልሳ። ገለ ከይተቐበለ ሰዲድዎ። እቲ ዝነበረ ኣዋርቕ፣ እቲ ዝነበረ ክዳውንትታት ኩሉ ኣብ ዓይኒ ግያዝ በቃ ሕውዝውዝ ኢልዎ። ንእማን ጉዕዞ ጀሚሩ ንዓዱ። ግያዝ ከይተቐበልክዎ ክኸይድ ድዩ? ደድሕሪ ግያዝ ከይዱ፣ ደድሕሪ ንእማን ከይዱ። ንእማን ጎይታይ ሕጂ ካብ ርሑቕ ዓዲ ኣጋይሽ ስለ ዝመጽዎስ ቅያር ክዳናት ዝኸውን ሃበኒ ኢሉካ ኣሎ ኢልዎ። ኣልዕል ኣቢሉ፣ ኣልዕል። ገንዘብ ፍቕሪ ሱር ኩሉ ሓጢኣት እዩ፣ ንዓመፃ ሓጢኣት እዩ። ነታ ዝደልያ ነገር ንኽረክብ ሓሶት ወሲኹላ። ዋላ ንኤልሳ ለኪሞ ነታ ዝደልያ ነገር ክረክብ ብኽብሪ እንካ ኢልዎ ኣብዩ። ሕጂ ግን ሰብ ሰዲዱ ሃባ ክብሎ ከሎ፣ ሃበኒ ክብሎ ከሎ እንታይ ይስምዖ? ወይስ እንታይ ይሓስብ? ብኽብሪ እንካ ኢለዮስ ንምንታይ ኢሉ ክሓስብ ይኽእል እዩ። ግን ሃቦ ኢሎም ሂቦሞ። ብጣዕሚ ዘገርም ነገር እዩ። ኤልሳ መንፈሳዊ ሰብ ስለ ዝነበረ፣ ግያዝ ከምዛ ገለ ዘይገበረ ተመሊሱ ኣብ ጥቕኡ ኮፍ ኢሉ፣ "ካበይ መጺኻ?" ኢሉ። "ኣብዚታት ነይረ" ኢሉ። "ኣብዚ ከባቢ ነይረ።" "ኣበይ ደኣ ጸኒሕኻ?" "ኣብዚ ከባቢ ነይረ።" "ኣበይ ነይርካ?" "ኣብዚ ከባቢ።" ዘገርመካ ነገር እዩ። ሰብ ልቡ ተዓዊሩ ብገንዘብ ፍቕሪ ሓደገኛ ነገር እዩ። ከቢድ ነገር እዩ። ምስኡ መን ከም ዘሎ ኸማን ረሲዕዎ ኣሎ። ኤልሳ መን ከም ዝኾነ ረሲዕዎ ኣሎ። ኤልሳ እስራኤል ብናይ ሶርያ ሰራዊት ተኸቢቦም ኡይ ክብሉ ከለዉ፣ ግያዝ ክሰንብድ ከሎ ዓይኑ ተኸፊቱ ንኽርኢ ናብ ሰማይ ጸልዩ ናይ ሓዊ ሰረገላታት ርእዩ እዩ። ንዝረሲዕዎ እዩ። ልቡ ብኻልእ ተታሒዙ እዩ። ውሽጡ ብኻልእ ተታሒዙ እዩ። ውሽጡ ብኻልእ ስለ ዝተተሓዘ ከስተብህል ኣይከኣለን። ኣበይ ጸኒሕኻ ግያዝ? ኣበይ ነይርካ? ኣብዚ ከባቢ ነይረ። ኣብዚ ከባቢ። ንንእማን ደድሕሪኡ ክትከይድ ከለኻስ ልበይ ምሳኻ ነይሩ ኢልዎ። ኣብ ንእማን ዝነበረ ለምጺ ኣባኻ ይኹን ኢልዎ። ወዲያው ከም ጨው ቆርበቱ ጻዕዳ ኮይኑ ይብለና መጽሓፍ ቅዱስ። ዓመፃ ዓመፅ እዩ ዝወልድ፣ ክፍኣት ክፍኣት እዩ ዝወልድ። እዞም ሰለስተ ሰባት ዝጸዋዕናዮም እግዚኣብሔር ንዝኸበረ ነገር እዩ ጸዊዕዎም፣ ንኽቡር ነገር፣ ንዝኸበረ ነገር። ነቢዩ ኤርምያስ ምዕራፍ 16 ክበኪ ከሎ ብሓደ ሓደ ነገራት ከምዚ ኢልዎ፣ የከበረውን ከተዋረደ ብትለይ እንደ አፌ ቃል ትሆናለህ፣ ይዋጉሃል፣ አያሸንፉህም፣ አድንህ ዘንድ እኔ ካንተ ጋር ነኝ። እወ፣ ከምኡ ኢልዎ፣ ነቲ ሕሱርን ነቲ ክቡርን ፍለይ፣ ፍለዮ። ነቲ ክቡርን ነቲ ሕሱርን ፍለይ። እሱ እዩ ኣየናይ ኣብ ልብኻ ይኸብር፣ ኣየናይስ ኣብ ልብኻ ክኸብር ኣለዎ እዩ ናይ ጳውሎስ ዘረባ። በቲ ዘለካ ብሰላም ንበር፣ በቲ ዘለካ ተሓጎስ፣ በቲ ዘለካ ንኣምላኽ ኣመስግኖ፣ ይኣኽለካ እዩ እዩ ዝብሎ ዘሎ። እዞም ዝጠቐስናዮም ሰለስተ ሰባት ዝኣኽሎም ነይርዎም። ዝበልዕዎ ኣይሰኣኑን፣ ዝኽደንዎ ኣይሰኣኑን፣ ዝነብሩሉ እውን ኣይሰኣኑን። ግን ሓለፋ ደልዮም፣ ሓለፋ ሕልፍ ዝበለ ስስዐ፣ ስስዕና እሱ እዩ ነይሩ። እወ፣ ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። መጽሓፍ ቅዱስ እዚ እዩ ዝነግረና። እንታይ ኢልዎ ጳውሎስ ንጢሞቴዎስ? ንስኻ ግና ኣታ ናይ ኣምላኽ ሰብ ኢሉ። ንስኻ ግና መን? ንስኻ ኣንታ ናይ ኣምላኽ ሰብ። ይሁዳ ንሃዋርያነት እዩ ተጸዊዑ ነይሩ። በለዓም ነቢይ ነይሩ። ኣብ ኣገልግሎት ዝነበረ ነቢይ ነይሩ። ጊያዝ ደድሕሪ ኤልሳ፣ ንኤልያስ ከም ዝተክኦ ኤልሳ ክትክኦ ዝዳሎ ዝነበረ ንዝኸበረ ነገር እዩ ተዓዲሙ ነይሩ። ግን ዕሽሽ ኢሉ ደርብዩ። ስለዚ ኢሉ፣ ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም። እወ፣ እስኻ ኣንታ ናይ ኣምላኽ ሰብ ኢሉ፣ ካብዚ ኩሉ ህደም፣ ናብዚታት ገጽካ ኣይትጸጋዕ፣ ካብዚ ነገራት ረሓቕ። ኣታ ናይ ኣምላኽ ሰብ ካብዚ ነገር እንታይ በል? ህደም፣ ህደም እዩ። ኣየዋጽኣካን፣ ናትካ መገዲ ኣይኮነን። እስኻ ዝተጸዋዕካሉ መገዲ ካልእ እዩ። ንዝሓላፍን ጠፋእን ዘይኮነስ፣ ነቲ ዘለዓለማውን ክቡር ዝኾነ ህይወት ንዑ ኢኻ ተጸዊዕኻ። ንዘይሃስስ ክብሪ ኢኻ ተጸዊዕኻ። እቲ መገድኻ እሱ እዩ። ንዑ ጥራይ ሒዝካ ኺድ እዩ ዝብሎ ዘሎ። ካብዚ ህደም፣ መገድኻ ኣይኮነን፣ ናትካ መገዲ ኣይኮነን እዚ። ንስኻ ግና ኣታ ናይ ኣምላኽ ሰብ ካብዚ ኩሉ ህደም፣ ካብዚ ኩሉ ህደም። ደድሕሪ ጽድቅን መንፈሳውነትን እምነትን ፍቕርን ትዕግስትን ህያውነትን ሰዓብ። ክስዕቦ ዘለካ እዚታት ነገር እዩ ኣታ ናይ ኣምላኽ ሰብ እዩ ዝብሎ ዘሎ። ክስዕቦ ዘለካ እሱ እዩ። ከም ግያዝ ደድሕሪ ሰልዲ ኣይትጉየይ። እስኻ ደድሕሪ ፍቕሪ ጉየይ፣ ደድሕሪ ጽድቂ ጉየይ፣ ደድሕሪ መንፈሳውነት፣ ደድሕሪ እምነት፣ ደድሕሪ ትዕግስትን ህያውነትን ሰዓብ። እወ፣ ደድሕሪ እዚ መሰረታዊ ሓቅታት ኪድ። እዚ እዩ ናትካ ጻውዒት። እዚ እዩ ናትካ ሃፍቲ። እዚ እዩ ናትካ ክብሪ። ኣታ ናይ ኣምላኽ ሰብ፣ ናይ ኣምላኽ ሰብ፣ ደድሕርዚ ኪድ። ንዚኻ ተጸዊዕኻ፣ ንኻልእ ኣይኮነን ተጸዊዕኻ። ጻውዒትካ እቲ ሰማያዊ ጻውዒት ተኾይኑ፣ ደድሕሪ እዚ ኢኻ ክትከይድ ዝግብኣካ። ፍቕርን ጽድቅን መንፈሳውነትን እምነትን ትዕግስትን ህያውነትን ሰዓብ። ጽቡቕ ናይ እምነት ገድሊ ተጋደል። ነቲ ዝተጸዋዕካላ ኣብ ቅድሚ ብዙሓት ምስክር እውን ጽቡቕ ምእማን ዝተኣመንካላ ህይወት ዘለኣለም ሓዛ። ጻውዒት ኣለካ። ዝተጸዋዕካሉ ጻውዒት ኣለካ። ነቲ ጻውዒትካ ሓዞ። ኣብ ቅድሚ ኩሎም ዝተኣመንካሉ ናይ ዘለኣለም ህይወት ንዓ ኣጥቢቅካ ሓዛ፣ መገድኻ ኣይትቐይር እዩ። ናብ ጎይታ ከይዶም እዮም። ሓደ ሰብኣይ እንታይ ይብሉ ነይሮም ኩሉ ሻዕ? ከነገር ጅማሬ የነገር ፍጻሜ። መጽሓፍ ቅዱሳዊ ቃል ኣብ ምሳሌ ዘለዎ ክፍሊ እዩ። ካብ ነገር ካብ ምጅማርስ መወዳእታ ምጅማር ማንም ክጅምር ይኽእል እዩ፣ ግን ኣብቲ መወዳእታ ምብጻሕ ሓደ ነገር እዩ። ንነገራት ክትጅምሮ ትኽእል ኢኻ፣ ኣብቲ መፈጸምታን መደምደምታን ምብጻሕ ግን ካልእ ነገር እዩ እቲ ኣዘራርባ። ስለዚ ምጅማር ማንም ክጅምር ይኽእል እዩ። እቲ ዓቢ ነገር ዘሎ ኣብ መደምደምታ ምብጻሕ እሱ እዩ። ኣብ መደምደምታ ምብጻሕ፣ ኣብ ጉዕዞ ህይወት ነቲ ዝጸዋዕካሉ ጻውዒት ሓዞ። ንዑ ኢልዎ፣ በቃ እስኻ ናይ ኣምላኽ ሰብ ኢኻ። ንዓኻ ዝምልከተካ እዚ እዩ። ጽድቅን ፍቕርን ሰላምን ትዕግስትን ደድሕሪ እዚ ኺድ፣ ደድሕሪ ካልኦት ኣይትኺድ፣ ኣይትስዓብ። እዚ እዩ። ንምንታይ? ገሊኦም ብህርፋን ገንዘብ ክረኽቡ ክብሉ ካብ እምነት ዘንበሉ፣ ናብ ርእሶም እውን ብዙሕ ስቓይ ኣምጽኡ። ነቲ ትእዛዝ፣ ቁጽሪ 13፣ ነቲ ትእዛዝ ብንጽህናን ብዘይ መንቅብን ክሳብ ምግላጽ ጎይታና የሱስ ክርስቶስ ምእንቲ ክትሕልዎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽ፣ ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እእዝዘካ ኣለኹ። ነዚ ጊዜኡ ምስ በጽሐ ኣምላኽ ክገልጾ እዩ። ንሱ ብፁዕ በይኑ ንኹሉ ዝገዝእ ንጉሰ ነገስታት፣ ጎይታ ጎይቶት፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ። ኣሜን። ኢየሱስ ክርስቶስ ትማልን ሎምን ንዘለኣለም ህያው እዩ። ሃዋርያ ጳውሎስ ነቲ ብመንፈሳውነት ሓቀኛ ወዱ ዝኾነ፣ ከምኡ ድማ ንዑ ክመስሉ ዝደልዩ ኣገልገልቲ ኣብ ኤፌሶን ቤተ ክርስቲያን ዝተዋሃበ ዓቢ ምኽሪ እዩ። ናይ ዘበንና ዓቢ ጸገም እዚ እዩ። ካልእ ጸገም የለን። ናይ ዘበንና ዓቢ ጸገም እዚ እዩ። ዘለናዮ መበል 21 ክፍለ ዘመን እቲ ዝኸፍአ ሱር፣ እቲ ናይ ክፍኣት ሱር ዝኾነ ነገር ኣብ ማሕበራት ኣምላኽ እንሪኦ፣ እንሰምዖ እዚ እዩ። ገንዘብ ፍቕሪ፣ ጨዊኻ ንረብሓኻ ምውዓል፣ መንፈሳዊ ቋንቋታት ተዛሪብካ ንብዙሓት ናብ ምፍራስን ናብ ምስጣምን ምውሳድ እዚ እዩ። እስኻ ግን ናይ ኣምላኽ ሰብ ካብዚ ረሓቕ፣ ካብዚ ክትርሕቕ ኣለካ። እዚ ናትካ ጻውዒት ኣይኮነን። ብዛዕባ ገንዘብ ሱር ሓጢኣት እዩ። እስኻ ብዛዕባ ክርስቶስ ክትሰብኽ ኢኻ ተጸዊዕኻ። እስኻ ክትሃንጽ ብቓል ኣምላኽ ኢኻ ተጸዊዕኻ። ንስኻ ጸጋ ኣምላኽ ክተካፍል ኢኻ ተጸዊዕኻ። ንስኻ ንህይወት ኢኻ ተጸዊዕኻ። እቲ ዘይሓልፍ ህይወት፣ እቲ ዘይበርስ ዘለኣለማዊ ክብሪ ንዑ ኢኻ ተጸዊዕኻ። ስለዚ ከምዚ ዓይነት ሰባት ኣብ ጥቓኻ ተሃልዮም ካብኦም ህደም፣ ካብኦም ረሓቕ እዩ ዝብሎ ዘሎ። ረሓቕ። ነቲ ትእዛዝ ብንጽህና ብዘይመንቅብ ክሳዕ ምግላጽ ጎይታና የሱስ ክርስቶስ ምእንቲ ክትሕሎ፣ ኣብ ቅድሚ እቲ ንኹሉ ህያው ዝገብር ኣምላኽን ኣብ ቅድሚ እቲ ጲላጦስ ጴንጤናዊ ጽቡቕ ምእማን ዝተኣመነ ክርስቶስ ኢየሱስ እዝዘካ ኣለኹ። ነዚ ግዜኡ ምስ በጽሐ ኣምላኽ ክገልጾ እዩ። ንሱ ብፁዕ በይኑ ንኹሉ ዝገዝእ ንጉሰ ነገስታት፣ ጎይታ ጎይቶት፣ ንሱ በይኑ ዘይመውት፣ ሓደ ሰብ እኳ ከቶ ዘይረኣዮ፣ ክሪኦ እውን ዘይክእል፣ ኣብ ዘይቅረብ ብርሃን ዝነብር እዩ። ንዕኡ ንዘለኣለም ክብርን ስልጣንን ይኹኖ። ኣሜን። የሱስ ክርስቶስ ትማልን ሎምን ንዘለኣለም ህያው እዩ። ካብ ቁጽሪ 17 ዘላ ኣብታ ትቕጽል ክንሪኣ ኢና። መጽሓፍ ቅዱስ እዚኡ ዝነግረና። እቲ መንፈሳዊ ሓቂ እዚ እዩ። ካብ ዝወፀ ካልእ ነገር የብሉን። ኣነ ሎማዓንቲ መልእኽቲ ዘለኒ፣ እግዚኣብሔር ንኣገልግሎት ዝጸውዓኩም ሰባት፣ ኣብ ዝተፈላለየ ነገራት ውሽጢ ዝወደቅኩም፣ ጸጋ ክተካፍሉ፣ ቃል ኣምላኽ፣ ቃል እግዚኣብሔር ከተካፍሉ እግዚኣብሔር ጸዊዑና እዩ ትብሉ ሰባት፣ ብዝተፈላለየ መገዲ ህይወትኩም ተኣሲሩ፣ ብሓደ ይኹን ብኻልእ ካብቲ ቃል ሓቂ ዘንበልኩም፣ እግዚኣብሔር ኣምላኽ ናብቲ ቃል ሓቂን ናብቲ ጸጋ ፍልጠት ወዲ ኣምላኽ ዞር ክትብሉ ክንጽሊ ኢና። የሱስ ክርስቶስ፣ እስኻ ዘለኣለማውን ህያውን ዝኾንካ ኣምላኽ ኢኻ። ዝመስለካ የለን። የወደቀ ይነሳል፣ የሳተም ይመለሳል። የሰራዊት ጌታ ቅዱስ እግዚአብሔር፣ ኦ ንስኻ ቅዱስ እግዚኣብሔር፣ ተተስእ ኣምላኽ እሞ ማእሰርቲ ትበታትኽ ቅዱስ እግዚኣብሔር፣ ብዝተፈላለየ መገዲ ናብ ዘይከውን ናብ ህይወት ጎዳናታት ልቦምን ኣእምሮኦምን ዝተኣሰረ፣ ካብቲ ቃል ሓቂ ንላዕሊ ቅዱስ እግዚኣብሔር ኣብ ልቦም ሱር በተኽ ለውጢ ከተምጽእ ብቓልካ ብመንፈስካ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ እቲ ዘለኣለማውን ህያውን ዝኾነ ቃልካን መንፈስካን ኣብ ህይወቶም ክኣቱ፣ ነቲ ዝተጸውዕሉ ዘለኣለማዊ ጻውዒት ቅዱስ እግዚኣብሔር ክውድእዎ፣ እቲ ናትካ ህያው ዘለኣለማዊ ተስፋ ኣብ ህይወቶም ክኸውን፣ እቲ ጸጋ ክብርኻን መንፈስካን ክፈስስ፣ ረድኤትካን ምልኣትካን ክፈስስ ቅዱስ እግዚኣብሔር ንጽሊ ኣለና። ቅዱስ እግዚኣብሔር፣ ብናብርኦም ዝተፈላለየ መገዲ ብሓሳረ መከራ ዝሓልፉ፣ ንዓኻ ብፍቕርኻን ብጸጋኻን ቅዱስ እግዚኣብሔር ብናትካ ሓልዮት መንፈስን ደው ክብሉ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ እቲ ናትካ ክብርን ምልኣትን፣ እቲ ናትካ ጸጋን መንፈስን መወዳእታ የብሉን። ቅዱስ እግዚኣብሔር፣ ብዝተፈላለየ መገዲ ተስፋ ቆሪጾም፣ ብዝተፈላለየ መገዲ ናብራ ከቢድዎም ሰንደልደል ዝብሉ፣ ቅዱስ እግዚኣብሔር፣ ብጸጋኻን ብሓይልኻን ደው ክተብሎም ንጽሊ ኣለና። እቲ ዘይልወጥ ተስፋኻ፣ እቲ ዘይልወጥ ክብርኻ፣ እቲ ዘይልወጥ ዘለኣለማዊ ጻውዒትካ፣ ካብ ዘለኣለም ንዘለኣለም ህያው ገይሩ ዘንብር ናይ ህላወኻ መሰረት ንሱ እዩ እሞ፣ በቲ ጸጋን መንፈስካን ጌርካ ከተተስኦም፣ ናብ ክብሪ እንደገና ክተውጽኦም ቅዱስ እግዚኣብሔር ንጽሊ ኣለና። ማእሰርቶም ኩሎም ክበታተኽ፣ ቅዱስ እግዚኣብሔር፣ ካብ መዓሙቕ ክተውጽኦም ንጽሊ ኣለና። ኦ ቅዱስ እግዚኣብሔር፣ ንስኻ ህያው ኣምላኽ ኢኻ እሞ፣ ካብቲ ዝኣተውሉ ደልሃመት ክተውጽኦም ቅዱስ እግዚኣብሔር ንጽሊ ኣለና። ኦ ክርስቶስ ኢየሱስ፣ ዘለኣለማውን ጻድቕን ዝኾንካ ኣምላኽ ኢኻ። ንወንጌልካን ንኽብርኻን ዝጸዋዕካዮም ቅዱስ እግዚኣብሔር ኣምላኽ፣ እቲ ኣብ ልቦም መኸላእታ ዝኾነ በኢየሱስ ክርስቶስ ስም ካብ ልቦም ክትስእ፣ ጸልማት ክቕንጠጥ፣ ካብ ኣእምሮኦም ክብተን፣ መንፈስ ቅዱስ ኣብ ህይወቶም ብምልኣትን ብኽብርን ክትኣቱ፣ እቲ ናትካ ሓጎስ ምልኣት ኣብ ልቦም ክዕለቕልቕ ንጽሊ ኣለና። ቅዱስ እግዚኣብሔር ኣምላኽ፣ እቲ ክቡር ዝኾነ ናይ ህይወት ጻውዒት፣ እቲ ዘለኣለማዊ ዝኾነ ናይ ህይወት ጻውዒት፣ ብቲ ሕሱር ዝኾነ ነገር ከይልወጥ፣ ቅዱስ እግዚኣብሔር፣ ምስትውዓልን ጥበብን ትህብ ኣምላኽ ንስኻ ኢኻ እሞ፣ ብመንፈስ ቅዱስ፣ ቅዱስ እግዚኣብሔር፣ ኣብ ዘለውዎ ልቦም ክትትንክፎም፣ ሕልናኦም ቅዱስ እግዚኣብሔር ዝጠወዮ፣ የእምሮኦም ኩሉ ዘጸልመቶ ምኽሪ ኣጋንንቲ፣ ምኽሪ ዲያብሎስ፣ በናዝሬቱ ጌታ በኢየሱስ ክርስቶስ ስም የተበተነ ይሁን። ኦ ቅዱስ እግዚኣብሔር ኣምላኽ፣ ነመስግነካ ኣለና። እስኻ ህያው ኣምላኽ ኢኻ። ኦ ቅዱስ እግዚኣብሔር፣ ጻድቅ ሰባቴ ይወድቃል፣ ሰባቴ ይነሳል። ኢልካ ኢኻ እሞ፣ እስኻ ብጸጋኻን ብመንፈስካን ደጊፍካ ተልዕል ሕያው ቅዱስ እግዚኣብሔር ንስኻ ኢኻ እሞ፣ ስለ እትገብሮ ቅዱስ እግዚኣብሔር ነመስግነካ ኣለና። ስለ ዝገበርካዮም ተመስገን ንብለካ ኣለና። ክብርን ምስጋናን ውዳሰን ኣምልኾን ካብ ዘለኣለም ንዘለኣለም ንዓኻ ይኹን። ብክቡር ወድኻ ብኢየሱስ ክርስቶስ ስም ኣሜን።